الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد، መጀመርያ ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። ናይ ሎማዓንቲ ኣርእስትና ብዛዕባ ሙስተሓባት ናይ ስያም ዝብል እዩ። ሙስተሓባት ክበሃሉ እንከለዉ ንስያምካ ዘመልክዑ፣ ዝያዳ ኣጅሪ ከተጠራቕም ዝሕግዙ ቃላት ወይ ተግባራት እዮም። ካብኣቶም ሓደ ኣሽሑር ምብላዕ። ኣሽሑር ምብላዕ ሙስተሓብ እዩ፣ ፍቱው እዩ። ተዘይበሊዕካ ኸዓ ኣጅሪ የብልካ፣ ዘንቢ የብልካ። ካልኣይ ኣሽሑር ደንጒኻ ምብላዕ። እዚ ክበሃል እንከሎ ኣሽሑር ኣብ ክንዲ ቀልጢፍካ ትበልዖ፣ እንታይ ደኣስ ናብቲ ጥቓ ፈጅሪ ዘሎ ሰዓታት ክትበልዖ እንከለኻ ሙስተሓብ ይኸውን፣ ዝያዳ ኣጅሪ ኸዓ ትወስደሉ ማለት እዩ። ሳልሳይ፣ ኣብ ግዜ ምፍጣር ምስ ኣዛን ተቐዳዲምካ ምፍጣር። እዚ ማለት ክሳብ ኣዛናይ ኣዚኑ ዝውድእ ኣይትጸበ። ኣላሁ ኣክበር ምስ በለ ተቐዳዲምካ ፍጡርካ እንታይ ክትገብር ኣለካ? ከተፍጥር ኣለካ። እዚ ድማ ፍቱው እዩ። ራብዓይ፣ እንዳፍጠርካ ዱዓ ምግባር። ምኽንያቱ ዱዓ ናይ ጸዋማይ ኣላሁ ስብሓነሁ ወተዓላ ቀጥታ ስለ ዝቕበሎ፣ እዚ ዕድል እዚ ክትጥቀመሉ ዝበለጸን ዝተፈትወን ይኸውን ማለት እዩ። ሓሙሻይ፣ ብጠሊ ወይ ሸዊት ተምሪ ምፍጣር። ኣይተረኽበን ከኣ ብንቑጽ ተምሪ ተፍጥር፣ ኣይተረኽበን ከኣ ብማይ ተፍጥር ማለት እዩ። ሻድሻይ፣ ሰደቓ ምሃብ። لأن ነቢይና ሙሐመድ ሰለላሁ ዐለይሂ ወሰለም ለጋስ እዮም ነይሮም። እቲ ልግሲ ናቶም ከኣ ዝያዳ ከኣ ኣብ ረመዳን ይንህር ይድይብ ነይሩ ማለት እዩ። ስለዚ እዚ ኸዓ ሓደ ካብቲ ሙስተሓባት ናይ ስያም እዩ ማለት እዩ። ሻውዓይ፣ ሰላት ተራዊሕ ምስጋድ። ሻሙናይ፣ ዑምራ ምግባር ካብቲ ዝበለጸ ሱና እዩ ወይ ሙስተሓብ እዩ ኣብ ግዜ ረመዳን ማለት እዩ። ምኽንያቱ ነቢና ሙሐመድ ሰለላሁ ዐለይሂ ወሰለም እንታይ ኢሎም? العمرة في رمضان تعدل حجة። እዚ ማለት ትርጉሙ ኣብ ረመዳን ትገብሮ ዑምራ ኣጅሩ ማዕረ ሓጅ ይዳረግ ስለ ዝበሉ ነቢይና ሙሐመድ ሰለላሁ ዐለይሂ ወሰለም ማለት እዩ። ስለዚ ሙስተሓባት ኣለዉ እንተ ደኣ ኢልና፣ በንጻሩ መክሩሃት እውን ኣለዉ ማለት እዩ። ስለዚ ሓውና ኣቡ ዓብድራሕማን እንሻኣላህ ብዛዕባ እቶም መክሩሃት ናይ ስያም ወይ ጽሉኣት ዝኾኑ ኣብ ግዜ ስያም ከተተግብሮም ወይ ክትብሎም እንታይ ምዃኖም ብሰፊሑ ክገልጸልና እዩ። فليتفضل، بارك الله فيك. بارك الله فيك ኣቡ ሳልሕ። እቲ ሙስተሓባት፣ እቲ ፍቱው ኣብ ስያም ረመዳን ክትገብሮ ዘለካ ዘኪርልና፣ جزاه الله خيرا። ኣነ ድማ ብኣንጻሩ እቲ ክትርሕቕ ዘለካ ካብኡ ከም መክሩሃት ክዝክረልኩም እየ። ረቢ ይሓግዘና። መክሩህ ኣብ ቋንቋ ጽዩፍ፣ ጽሉእ ነገር እዩ። ኣብ ሸርዒ ፉቕሃእ ከፋልጥዎ ከለዉ ይብሉ፣ ንረቢ ኢልካ እቲ መክሩህ እንድሕር ገዲፍካዮ ኣጅሪ ኣለካ፣ እንተ ጌርካዮኸ ዘንቢ የብልካን። ምኽንያቱ ንገዛእ ርእሶምን ብባዕሎምን ሙሓረም ኣይኮኑን፣ ግን ናብቲ ሙሓረም ስለ ዘብጽሑኻ መክሩህ ኮይኖም ኣብ መዓልቲ ረመዳን ክትገብሮም። ረቡና ስብሓነሁ ወተዓላ ዚና ኣይትግበሩ ኣይበለናን፣ እንታይ ደኣ لا تقربوا الزنا፣ ማለት ካብቲ ንዚና ዘውድቐኩም ነገር ረሓቑ። ከም ኣፍላማት ምርኣይ፣ ከም ምስ ጓና ሰበይቲ በይንኻ ምህላው ወዘተ። እስልምና ቅድሚ ናብቲ ሓራም ምውዳቕካ ናብኡ ዘቕርበካን ናብኡ ዘውድቐካ ይኽልክለካ። ባበ ካብቶም ንጾምካ ዘባላሽዉ ጽሉኣት መክሩሃት ወይ ካብቲ ኣጅሪ ዝንክዩ ንዝክረልኩም። ሓደ፣ ከም ምስዕዓም፣ ምትሕቑቓፍ ዝኣመሰሉ ጽሉኣት እዮም ኣብ መዓልቲ ረመዳን። ብፍላይ እንድሕር ንነፍስኻ ክትሕዛ ዘይትኽእል እንተኾይንካ፣ ኣብ ስጋዊ ርክብ ክትወድቕ ኢኻ። ንለይቲ ተጽናሕካዮ ይሓይሽ። እንተ ኣቢኻ መቕጻዕቲ 2 ወርሒ ምውጻም ኣለዎ። ተጠንቀቕ። ካልኣይ፣ ማስቲካ ጣዕሚ ዘለዎ ሽኮር፣ ሽኮር ጥዑም ምሕያኽ መክሩህ እዩ። መክሩህ እዩ። ጣዕሚ ዘይብሉ ከም ዕጣን መቐረት ይፍቀደልካ፣ ክትሓይኽ። እዚ ድማ ኣብ ደቂ ኣንስትዮ ኣሕዋትና ይረአ። ንብላ ንሓፍትና፣ ካብ ሰብ ርሒቕኪ እንተሓይኽክዮ፣ እቲ ዕጣን መቐረት ማለት እዩ፣ ይምረጽ። ምኽንያቱ እቲ ዝርእየኪ ክብል እዩ፣ እንታይ ደኣ ኮይና ጓል ኩስቶ እንጣዕ እንጣዕ እንዳበለት ትሓይኽ ነይራ፣ ኣይጾመትን ድያ ክብሉኺ እዮም። ኣብ ሹብሃ ክትወድቂ ኢኺ፣ ኣብ ሹብሃ ክትወድቂ ኢኺ። ከምኡ ድማ እቲ ዘይፈልጥ ወይ እታ ዘይትፈልጥ ምስ ረኣየትኪ ፍቑድ መሲልዋ እቲ ሽኮር ዘለዎ ክትሓይኽ እያ። ዕጣን መቐረት ትሓይኪ ከም ዘለኺ ኣይፈለጠትን። እስኺ ሰበብ ኮንኪ፣ ምኽንያት ኮንኪ ኣብ ሓራም ንምውዳቓ፣ ጾም ንምፍጣራ። ዳጋ ሳልሳይ፣ ማሕጎማ። ኣብ መዓልቲ ረመዳን ጽሉእ እዩ፣ ምኽንያቱ ከድክመካ ስለ ዝኽእል። ራብዓይ፣ ምግቢ ሓንሳብ ንኽትጥዕሞ ይፍቀደልካ፣ ግን ተጠንቀቕ ናብ ከብድኻ ከይወርድ። ብዘይ ምኽንያት ጸጸኒሕካ ምጥዓም ዝኾነ ነገር መክሩህ እዩ፣ ጽሉእ እዩ። ሲዋክ ምምዋጽ ፍቑድ እዩ፣ ግን ኮልጌት ማዕጁን ጣዕሚ ዘለዎ ኣይፍቀድን እዩ። ንምሸት እንተገበርካዮ ይሓይሽ። جزاكم الله خير، وصلى الله على نبينا محمد وعلى آله وصحبه أجمعين. واهتفي بالحب أهلا رمضان.